መርሓባ፣ ራሻ ዲኻ? ኣሎ፣ ሰምዓ ኣለኻ? ሰምዓካ ኣለኹ። ራሻ ዲኻ? ራሻ ዲኻ? እወ፣ ኣነ ራሻ እየ፣ መን ኢኻ? ሰምዓካ ኣለኹ። ያ፣ ኣነ ዓንዶም እየ፣ ካብ ዓዲ እንግሊዝ ዝድውለልካ ዘለኹ። ኣነ ዓንዶም እየ፣ ኣድናቒ ናትካ እየ። ብጣዕሚ እየ ዝፈትወካ ራሻ ሓወይ። ኦ፣ ቴንኪ፣ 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 ቴንኪ። ሰላም ዲኻ? ቤላ፣ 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 ራሻ ሓወይ፣ ብጣዕሚ እየ ዝፈትወካ፣ ብጣዕሚ ኣድናቒ ናትካ እየ። ማራ ኢኻ ኬፍ በል፣ ማራ ኢኻ ኬፍ ትህበኒ ራሻ ሓወይ። እዚ ዝሓፀረ ግዜ ኸ ደርፍታት ገለ መለ ትዝሕለና ኣለኻ ወደደይ መዓረይ። ብኸምኡ እየ ዝድውለልካ። ፕራንክ እየ ክገብሮ። ተረዲእካ ክብረተይ፣ ኣብ ቅድሚ ኣምላኽ ክምሕለልካ እየ። ኪዳነ ምሕረት ኣደይ ድፍእ ተብለኒ፣ ፕራንክ እየ ክገብሮ ኣነ ንባዕለይ። ባዕለይ ፕራንክ እየ ክገብሮ። ፕራንክ ናተይ ናተጠምዓሉ ኣብ ቲክቶክ ብስነ ጥበብ ክጅምር እየ። ኩላኻ ክትግረም ኢኻ። ትም በል፣ ኣይምልከተካን እዩ። ሕማቕ ይዛረብ፣ ጽቡቕ ይዛረብ፣ ትም ኢልካ ዝሓስብ ፍሪ። ታፕታፕ ኮምፕሊት ዝገብር ማለት እዩ። ኩላኻ ማለት እዩ። ወደደይ ማለት ፕራንክ ክገብሮ እየ። ኣይወ፣ ቴሌፎን ጥራሕ ንዓይ ሰብ ሂብኒ፣ ሰዲዶምለይ ማለት ተረዲእካ? እዚ ሰብ ዓቢ ስነ ጥበብ እዩ። እንታይ ኢለ ክዛረቦ እየ፣ እንታይ ኢለ ክረኽቦ እየ፣ ኩላኻ ትሰምዕ ማለት እዩ። ካብ ኤርትራ፣ ጣጣማ ዓንዶ ኸኒ ኣብ ኤርትራ ከመይ እዩ? ፍሉጥ ድዩ? ኣይፍሉጥ ድዩ? ኩሎም ኣጻርየና ባይዘወይ። ፕራንክ ክገብሮ እየ። ኩላኻ ማለት እዩ። ታፕታፕ ኮምፕሊት ግበር ጥራሕ። ብሙሉእኻ ማለት። መን እቲ ሰብ? መጀመርታ እቲ ሰብ ንገሩኒ። መጀመርታ እቲ ሰብ ወደደይ መዓረይ። ናብ መን ክድውል? ንኤርትራ እዩ። ቁፅሩ ገለ እዩ። ያ፣ ናይ ኤርትራ እዩ። ና፣ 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 ብልቢ፣ ኣብ ቅድሚ ኣምላኽ። ኪዳነ ምሕረት ኣደይ ይብለካ ኣለኹ፣ ወደደይ መዓረይ። ኣነ ምሒለ፣ ምሒለ። ኣብ ቅድሚ ኣዱ። ወዲ ፋራ። ጣት ዘለኹ መሲሎ። ሚካኤለ፣ ና፣ ና፣ ኣይኮነን። ማእከለ፣ ና፣ ና፣ ኣይኮነን። ኪሮስ። ያ፣ ባይ ዘ ወይ፣ እንታይ ክብለኩም ደለ መሲልኩም ኣሕዋት? ሓደ ስነ ጥበብ ኣሎ፣ ካብ ኤርትራ ክድውለሉ እየ ማለት እዩ። ብረሲት ገይረ ንኤርትራ ክድውለሉ እየ። መን እዩ? ቀዳማይ ነገር ኩላኻ ገምጋም ግበር። ናትካ ገምጋም ውሰድ። ንኤርትራ ኣብ ቅድሚኹም ደዊለ ከራኽበኩም እየ። ኩላኻ ማለት እዩ። ሰምዓ እንተ ኣሊኻ። ንኤርትራ ክድውል እየ ማለት እዩ። ኩላኻ ማለት እዩ። ሰምዓ እንተ ኣሊኻ። መን እዩ እቲ ሰብ? መን እዩ? ካብዞም ደረፍቲ እዩ? መን እዩ እቲ ሰብ ንገረኒ። ኩላኻ ማለት እዩ። ብሙሉእኻ ማለት እዩ። ኣይረኸብኮን ኣሎ። ያ፣ መን እዩ እቲ ሰብ? ገምግም። ኦኬ፣ ያ፣ ገምግም፣ ያላ፣ ቀጥፍ። መርሓባ፣ ራሻ ዲኻ? ኣሎ፣ ሰምዓ ኣለኻ? ሰምዓካ ኣለኹ። ራሻ ዲኻ? ራሻ ዲኻ? እወ፣ ኣነ ራሻ እየ፣ መን ኢኻ? ሰምዓካ ኣለኹ። ያ፣ ኣነ ዓንዶም እየ፣ ካብ ዓዲ እንግሊዝ ዝድውለልካ ዘለኹ። ኣነ ዓንዶም እየ፣ ኣድናቒ ናትካ እየ። ብጣዕሚ እየ ዝፈትወካ ራሻ ሓወይ። ኦ፣ ቴንኪ፣ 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 ቴንኪ። ሰላም ዲኻ? ቤላ፣ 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 ራሻ ሓወይ፣ ብጣዕሚ እየ ዝፈትወካ፣ ብጣዕሚ ኣድናቒ ናትካ እየ። ማራ ኢኻ ኬፍ በል፣ ማራ ኢኻ ኬፍ ትህበኒ ራሻ ሓወይ። ከመይ ከ ጥዕና ገለ፣ ኩሉ ሰላም ድዩ? ሰላም፣ ሰላም፣ ገና፣ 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 ናይ ጸሎት ከማን ኣለኹ። ያ፣ ኣነ ዝፈልጠካ፣ ያ፣ ብዙሕ ኣይትፈልጠኒ ኢኻ፣ ቴሌፎንካ ሓደ ሰብ ሂብኒ፣ ኣብ ዓዲ እንግሊዝ እየ ዝነብር። ማራ በቃ ዝፈትወካ። ጸገም የለን፣ ሓንቲ ንእሽተይ ተጸሊኣትኒ ነይራ፣ ሕጂ ግን ደሓን ይሕሸኒ እንድዩ፣ ፈሪሀ ሕጂ ስኒ። እወ፣ ሕጂ እሞ ከመይ ኣለኻ? ጥዕና ገለ መለ ደሓን ዲኻ? ኩሉ ስድራ ፋሚሊ ከመይ ኣለዉ? ደሓን እየ፣ ደሓን እየ፣ ንእሽተይ ተጸሊኣትኒ ቁሩብ ደስኪሰ ገለ ነይረ። ደሓን እየ፣ ሕጂ ደሓን ጀማምረ ስራሕ ገለ። ምሕረት የውርድ ራሻ ሓወይ፣ ሙሉእ ምሕረት የውርደልካ፣ ምሕረት የውርድ። ታብታብ ንግበረላ፣ ታብታብ ግበረላ፣ ወደደይ መዓረ። ጸልዩ ወይ ጸልዩ ይብላል። ሃሎ። ኖ፣ ኖ፣ ናትካ መስመር እዩ፣ ኮኔክሽን ኣቋሪጽኒ። ራሻ ሓወይ። ዋይ፣ መኸሲርካ፣ መራ ኸሲርካ፣ ቴንክ ዩ፣ ቴንክ ዩ፣ ጽቡቕ ሌላ። ኖ፣ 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 ዓንዶም ይበሃል፣ ዓንዶም ይበሃል፣ ኣብ ዓዲ እንግሊዝ ዝነብር፣ ጸገም ዝበሃል የብሉን። እንታይ ደ ክብለካ ደልየ መሲልካ? ያ፣ ጣጣማ ዓንዱ ገለ ዝበሃል ትፈልጦ ዶ? እወ። ኣብዚ ቲክቶክ ገለ መለ። ያ፣ ኣብ ዚብቶ ገለገለ ይነጥፍ እዩ፣ ጣጣ መዓንዱ ገለ ዝበሃል ትፈልጦ ዶ? እወ፣ ገጅፍ ወዲ፣ ያ፣ ከምዚ ከምዚ ይብልዎ ገለ መለ፣ ብጣዕሚ ዝፈትወካ ዋላ ንሱ፣ ኣድናቒ ናትካ እዩ። ኦ፣ ጣጣ መዓንዱ ኬፍ ኣለዎ እንዶ ማለት እኮ። ናይ ብሓቂ፣ ያ ማን፣ ከምኡ እዮም ዝብልዎ። ኣብዚ ቲክቶክ፣ ኣብ እንታይ ምድባር፣ ኣብዚ ማሕበራዊ ሚድያ ገለ እንታይ ሓንሳብ ሓንሳብ ከታተል እንዴ? እዎ። ኦኬ፣ ያ፣ ኣብ ኤርትራ ገለ ከይፍለጥ ድዩ? ከመይ እዩ? ኣብ ኤርትራ ይፍለጥ ድዩ? ፍለጥ፣ ፍለጥ፣ ወዲ፣ ኣብ ቅድሚ ኣምላኽ ብጣዕሚ ፍለጥ። ምዮ፣ ያ፣ thank you, thank you. By the way፣ ራሻ ሓወይ፣ ጣጣ መዓንዱ እዮም ምሳኻ ዘለኹ። Thank you so much, ብራዘረይ መዓረይ። ያ ማን፣ ያ፣ ያ፣ ፕራንክ፣ ንእሽተይ ፕራንክ ንገብረካ ኣለና። ሶሪ፣ ያ፣ ይቕሬታ፣ ይቕሬታ ንሓተትና ኢና። ኣመሓዳሪ። ቤላ፣ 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 ራሻ ሓወይ፣ ኣምላኽ ይመስገን። ጽቡቕ ኣለና፣ ናፍቖት ገዲፍካ፣ ናፍቐኩም ጥራሕ። ባ፣ ንሕና እምበር፣ ተገዲስካ ምቕባልካ እምበር ብጣዕሚ፣ ብጣዕሚ እየ ዘመስግነካ፣ ብጣዕሚ ክብረት ሃበለይ። ራሻ ሓወይ፣ ብጣዕሚ እየ ዝፈትወካ፣ ኣድናቒ ናትካ እየ፣ ጽሉል እየ ብኣኻ። እዎ፣ 44፣ 0044 ናይ ዓዲ እንግሊዝ፣ እዎ። እዎ፣ ሕጂ ትመጽእ ምሽ ኢላ ትኸይድ ገለ ገለ። እዎ፣ ሸጊራትና፣ ሸጊራትና። እዎ፣ ካብ ኮኔክሽን ገለ ገለ ከይኸውን፣ ካብ መስመር ገለ። ሓቅኻ እንዲኻ፣ ሓቅኻ። ከመይ እሞ ደሓን ዶ ህይወት ከመይ ኣብ ዓዲ እንግሊዝ ገለ? መነባብሮ ኩሉ? መነባብሮ ክብሩ ይስፋሕ ሸይጣን ንፋሕ፣ ደሓና፣ ጽቡቕ ኣለና፣ እናፍቐኩም ጥራሕ። ምጻእ፣ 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 ክንቅበለካ ኢና፣ ጣጣ መዓንዱ ሓወይ፣ ክንቅበለካ ኢና ኣብዚ። ክንመጽእ ኢና፣ ክንመጽእ ኢና፣ ራሻ ሓወይ። ያ፣ እንታይ ዶ ክብለካ ደልየ፣ ተወሳኺ ኣብኡ ከለኹ፣ ይቕሬታ፣ ዳ ሕቶ ኣብዚሐልካ እምበር። ኧረ፣ ጸገም የለን፣ ጸገም የለን። ያ፣ ፋሚለይ ይሰምዑኻ ኣለዉ፣ ኣድነቕቲ ናትካ፣ ፈተውትኻ፣ ኣብ ላይፍ እንተ ዘለኹ ይሰምዑኻ ኣለዉ። ሰላም እስከ በለለይ ኣብኡ ከለኻ። ጽቡቕ ጌርካ እስከ ሰላም በሎም። ሰላም፣ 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 ጀምዓ ኩላትኩም ከመይ ኣለኹም? ሰላም፣ ብጣዕሚ እየ ዝናፍቐኩም፣ ብጣዕሚ ዝፈትወኩም። ኣነ እውን ደገፍኩም ኣይፈለየኒ፣ ብጣዕሚ እየ ዘፍቅረኩምን ዝፈትወኩምን። Thank you, thank you ክብሎም እደሊ ስለ ዝሰምዑኒ ናይ ብልቢ። ያ፣ ኩላኹም ማለት እዩ ኣብዚ ራሻ ሰምዖ ዘለኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘኽብረኩም። ብሙላእኹም ካብ ዝዓበኹም ካብ ዝነኣስኩም ብጣዕሚ በቃ የቐንየለይ ኣሕዋተይ ኩላኹም ይብለኩም ኣሎ ማለት እዩ።